سلام فتوات تخطتلتي دينونا مايندسيت اند هيلينج سبيس لما عنتون حدا زعبا حيزلكم قريبا لخو بزعبا تروما بوندينج ويدما بزعبا تروما بوند نواقعنا إنا نركبنا أبا زحلفة تروما بوندينج تاي مالتي لسريح لكم نيرة لما دما بزعبا تروما بوندينجنا فقري انتا أيو زمساسلوم بسرو اليوم انتا أيوخا بزح السبات أبا تروما بوندينج نهالو قندما أفقر زلو سلز مسلم يوم بزحات نقرات ويخع بزحات حماق نقرات نخحالفو زقورم زلنا لما عنتي أعمو قبلنا تروما بوندينجنا فقري زمساسلوم ويدما اليوم كنواقعنا مالتيو بزحات والقصبات أبا قودا أزم دنا تازز أنحو بالحي ويدما حيل سلزي بلوم زي كونس انتا ينات سمعي تاوي متأسسارم ويخع تيزو سمعم نقر بيجيغا سلستردو يو اتفقرو زبلو مبزحتي جيزي تراما بوندينج يو سلا تراما بوندينج بتخطى سريح لكم سلا للخو هذا أتخم سمعوا مخنيات مدققام تخوين نعخمون مسلك أو سلا زخون أبا منقو تراما متأسسار ويدما تراما بوندينجنا حق أن يفقرن زلف للي مردأ نولك أو دحنات سمعتها وتعنان بحبريتا استسنى وسانن أقدسنيو لذي بروغرام زي فرد زي كونس نصورنات نمهاب زعلم ايو تمرتنبر موقاسون يكون من الوقت أوزو كونتات زي زلوخم سبات تنكر لولو قالات تقيمنا كم زوق زلوخ جانا خي مسلكم إلى إيه تراما بوندينج أنصار فقرخ نرخلنا تراما بوندينج بتدقاقامي عودتات قدقات اللوو بفرحن فللي زلوو مدلدالن زمعبل سنا أمراوي متأسسار كوينو أوانات جسات ويدما شللتنات بناي فقر ويتعساهم موتات ويخعمو مونتات زسعبيو إذ عودت زي نحنقول نقفويتا مستقان زازفت أرسب نخد حزو يقبرو مالتيو زي مالت سباتي بدولنا مليسوم ينكباخبنا للي يقودنا يكرتاي حتونا أما نقوزي زفتر سنا أمراوها سيأيو فقرقن أبا حداوي ويحبراوي مكبار دحننات قنوعنات مرجان استمسرته رقو سميئتاو متأسساريو متأسسار نمغصال أفرحي ويدما زي رقوصنات أي مركوسنيو هذا استي تراما بوندينجنا فقر للا بقون جيران نشتي نقرأكم أبا تراما بوندينج أفرحي استمركوسة متأسساري يزولو أفتي جن أفت فقر حق أنياجن أمرجا استمركوسة ويدما أمرجا زقانع أيو أبا دحننات ويخع السرفايفال استمركوسة متأسساريو أفت حدا خاء بإمنات زد الرخيو أبا سرفايفال مالت لخونو سبات كدحنو كافتم زقود قوم سبات لخونو تطبق نجر نخرخو يلوم زنورو لعينة فقر مالت أيه أبا تراما بوندينج بجنكس زدرخ بجنكس استملأ جندما فقر زمسليو أفتي جن بسلام كتنبر زجبرك ويدما بسلام استدرخ أيو أبا تراما بوندينج بزي رقص الناس زعقاب سلام زي بلو رقص أي الناس زي بلو خاون كله أفت فقر جن بصنعات زعقاب عينة فقر أيو مالتيو فرحي اتقندن زمدنا بحبار زحز حيلن تخوينو فقر يكونن ازي مدحان ويدما سرفايفال يو يبلو سمعيتاوي تمكروهم ويدما زي ايموشنال اكسبيرينسهم كنرأي خلنا خا أبا تراما بوندينج سمعيتاوي لعل درجة يفترمو سعيبو خا عميق تحت درجة للي متص مالتي بقى لخونا زفقر الوعل بحد كزي حف لبل نقريو صنحي لخا بحد كزي سبري لخا لا تحت درجة زوردي مالتيو كأو خا وطرت زتملؤ أتحساسبا زلو أيو بزعبا محداق ويخع من تصالون ጭንቀት ዘለዎ እዩ ክገድፈን ደይኹን ክትገድፈን ደይኹን ናበልካ እናሰጋኻ ብግድሉ ዓለው እኽጸንሕ ዝገብረካን ቶም ሰባት ከኣ ናይትካ ኮይኖም ንኽጸንሑ ትገብረሉን እዩ ካውን ሓያል ግብረ መልሲ ብዛዕባ ስቕታ ወይ ርሕቐት ዝምልከትውን እዩ ስምዒታዊ ጽግዕተኛነት ኣብ ባህርያት ካልእ ሰብ እውን ዝተመርኮሰ እዩ ማለት እዩ ፍቕሪ ክኸውን ከለ ግን ስምዒታዊ ጽንዓት ወይ ድማ ኢሞሽናል ስቴዲነስ ኣለዎ سنا أمره هدأت اللوو وحس متأسسار ويخعز أتاچمنت اللوو بنزا ناي مسرح خيلة اللوو سمعيتاو متأسسار نفسها لوز كي جبركا اتنبرلو نجري مالتيو سلازي زوم نجرات زياتهم كن رخلنا أبا يزلو هنا خنفلي قلنا مالتيو تراويخ عرول فرحن مقدسارن كن رخلنا خا ناي تراما متأسسار بزسعب يدلدليو فرحم حداق كي قد فوخات فرح خونكا فرحت أموا ويخعزي اللوني نسل بهال كم بحدش المجمر تفرح تخوينكا حنا خيت فدا ويدماز منز أجريجيك كي تجبر تفرح تخوينكا فقر نخت نبر فرحي أيدلي كانيو فرحي أبى زعب لولو ناس النتون يتأفس لزخنا سلازي زوم نجراسياتهم بزجب أخنا استعلم لنا مالتيو كأول جريجتن مفتحن أبى تراما بوندينج تلقى جامي زي تفتح جريجتات ناي بحر لوط زي بلو يقريتا محتات موقاس مقيار دحر ختع مدنقار سمعيتا ودخا እዚ ነገር እዚ ኣብ ብዙሕ ሰባት ንሪኢና ሓቂ
በቃ ተደጋጋሚ ዘይተፈትሐ ግርጭታት ዘለዎም ሰባት ማዓት እዩ ትነገራት ፈሪሖም ኣይኮነን ናፍቲ ነገር ወይ ከዓ ፍቅሪ ዝቕጽልዎ በቃ ስቆኢሎም ይገድፍዎ ኣይዘራረቡን ኣይፈትሕዎን በቃ ስቆኢሎም ይቕጽሉ ካብኡውን እቶም ሓደ ግዜ እዞም ዝብድሉ ዓይነት ሰባት ሓደ ዓይነት ባህሪ ወይ ከዓ ዘይልወጥ ባህሪ ኣለዎም ዝኾነ ነገር ይገብርኻ ይቕሬታ ይሓቱኻ ወላ ናብኸዩ ወላ ተንበርኪኾም ገለታት ተመሊሶም ዛ ባህርሳ ግን ኣይገድፍዋን ካብኡ ዝምውቃስ እውን ሃምቲ ዝብለኩም ዘለኹ እዩ ድሓር እውን ኮፍ ኢልካ ተነጋጊርካ ኳሲ ተኻቲዕኻ ኳስ ተምፅኦ ነገር የብልካን ተደናጊርካ ትተረፍቲ ኮይንካ ማለት እዩ ኣብ ፍቅሪ ግን ንጹር ዝኾነ ርክብ ኣሎ ተሓታትነት ኣሎ ጽገናን ዕብየትን ናይ ኩሉ ግዜ ስርሖም እዩ ኣብ እዋን ዘይምርድዳእ ዋላ ስምዒታዊ ድሕንነት ይስምዓካ እዩ ተባኤስካ ብዙሕ ነገር ጌርካ ንዋዕሉ ስምዒትካ ድሕንነት ይስምዖ እዩ ዘይምርድዳእ ምዃኑ ይነግረካ እዩ ውሽጥኻ ኣፍቲኦም ክኾን ከሎ ግን ብስምዒትካ እውን ትደክም ኢኻ ብኩሉ ነገርካ ኢኻ ዘጭልካ ትወድቕ ማለት እዩ ስለዚ ጥዑይ ግርጭት ዝምድናታት ይሕይል ጥዕና ዘይብሉ ግርጭት ግን መንነትካ ሙሉእ ብሙሉእ ይሽርሽሮ እዩ ስለዚ መንነትና ዝሽርሽሩ ነገራት ዲና ነነብር ዘለና ዝብል እውን ብደንቢ ክነስተውዕለሉ ክንክእል ኣለና ስነኣእምሮዊ ምላሽ ክንርኢ ከለና እውን መብዛሕትኡ ግዜ ኣካል ቅድሚ ኣእምሮ ንሓደጋ የልልዩ እዩ ትራውማ ቦንዲንግ ሕዱር ጭንቀት ልዕሊ ዓቐን ስግኣት ምዝንባዕ ድቃስ ኣብ ኣፍ ልቢ ጭንቕ ዝብል ስምዒት ናይ ባእሲ ወይ ከዓ ምህዳም ምንቅስቓስ ዘርኢ ተኮይኑ እዚ ኣብ ትራውማ ቦንዲንግ ምህላይና ዘረጋግፀና ኩነት እዩ ማለት እዩ ኣብ ፍቅሪ ክኸውን ከሎ ግን ምቁፅፃር ስርዓተ ነርቭ ስምዒታዊ መሰረት ምግባር ናይ ዕረፍቲ ምዝንጋዕን ክእለት ናይ ድሕነት ስምዒት ብቐፃሊ ንኣካላትና ምዝንባዕ ዝገብር ዝምድና ጥዑይ ኣይኮነን ማለት እዩ ናይ ትራውማ ምትእስሳር ብዘይተገመተ ፍቅሪ እዩ ዝቕፅል እዚ ድማ ኩነታት ምዝመላእ ጥራይ ዝረአ ፍቅሪ እዩ ፍቅሪ ቁኑዕ እዩ ምክብባር ቅድመ ኩነት ዘለዎ ይኮነን ፍቅሪ ዓስቢ ወይ ድማ ሪዋርድ እውን ኣይኮነን ጽልዋ ኣብ መንነትናኻ ከመይ ዝበለ እዩ ወይ ድማ ከመይ እዩ ኣብ መንነትና ጽልዋ ክሕድር ዝኽእል ዝብል ድማ ንርኢ ትራውማ ቦንዲንግ ውልቃዊ ዶባት የጥፍእ ምዕፋን ድሌታትና ነብስኻ ንኽጠራጠር ይገብረካ ስምዒታዊ ምጉዳል ወይ ድማ ሽሪንክ ክገብረካ ይኽእል እዩ ፍቅሪ ክኸውን ከሎ ግን ርእሰ ተኣማንነትና ይውስኽ ስምዒታዊ መግለፂ ወይ ከዓ ስምዒትና ንምግላፅ ዝለዋዕሉ ምንም ንፈርሐሉ ነገር የለን ውልቃዊ ዕብየት ሕድሕዳዊ ወይ ከዓ ዝምችዋል ምድግጋፍ ፍቅሪ ርእስኻ ምሕዳግ ኣይሓትትን እዩ ትክክለኛ ፍቅሪ ክኾን ከሎ ከምዚ እዩ ማለት እዩ ኣብቲ ክኾን ከሎ ግን ውልቃዊ ዶባት የለ ኣይትከባበር ንነብስኻ ትጥርጥራ እንቶም ሰባት ክትጥርጥሮም ኮታስ ስምዒትካ ንዋዕሉ ጎዲሉ ብኩሉ ነገር ሽርንክ ጌርካ ንኽትነብር ዝገብር እዩ ማለት እዩ ቁልፊ መርኣይ ፍቅሪ ከዓ እዛ ሕዚ ዝሓተኩም ሕቶ እያ ክትከውን ማለት እዩ መቕፃዕቲ ምንፃግ ፍቅሪ ከይስእኒ ኢለ ከይፈርሐኹ ድየ ነብሰይ ዝኸውን ዘለኹ ነፃ ሰብ ድየ ሰላም ደይስምዐኒ ኢልኩም ንባዕልኩም ሓቲትኩም ዝህበኩም መልሲ ኣብ ወረቀት ፀሓፍዎ ሓቅነትካ ሓደገኛ ኮይኑ እንተተሰሚዕካ እቲ ዝምድና ርክብ ውሕስ ኣይኮነን ዘሎ ማለት እዩ በዚ ክትፈልይዎ ትኽእሉ ኢኹም ደስተኛ ድየ ዘለኹም እርግጠኛ ዲኹም ውሽጥኹም ሓደ ግዜ እኮ ውሽጥና ዝኾነ ነገር ናበለና ንባዕሉ እኮ ኢና ንሓብኦ ውሽጥና ዝኾነ ነገር ናዋግዕ ንባዕሉ እኮ ኢና ንሓብኦ ብዙሕ ነገር ዳገበረ ወይ ከዓ ብዙሕ ነገር ዳገበረት ናሃለወትሲ እሱስ በቃ ክንቅበሎ ስለለይ እንደሊ ሪጀክት ኢና ንገብሮ ሕዚ ግን ታእዩ ከይቕፃዕ ድየ ከይንፀግ ድየ በይነይ ከይከውን ድየ ፈቲሕዋ ከይበሃል ድየ ፈቲሕኒ ከይበሃል ድየ ወይ ድማ ኣየፍቀራይ ከይበሃል ድየ ብዙሕ ነገር ክትሓትት ትኽእል ኢኻና ኣብ ምንታይ እየ ዘለኹ ኢልኩም ትስምዒትኩም ሕተትዎ ንባዕልኹም ሓቀኛ ኩኑ ንባዕልኹም ራህርህሉ ንባዕልኹም ስምዕዎ ንባዕልኹም ብድሕሪኡ እቲ ዝህበኩም መልሲ ርኢኹም ኣብ ወረቀት ፅሒፍኩም ይኹን ንባዕልኹም ደጋጊምኩም ንገርዎ ብድሕሪ ኢቭን እቲ ነገር እኳ ንምስትኽኻል እኳሲ ትዘለኩም ንቕሓት መጀመርያ ተነፂርኩምዎ ቀሊል ክኾነልኩም ይኽእል እዩ ስለዚ ስለምንታይ እዩማ ትራውማ ቦንድ ሓያል ኮይኑ ዝስምዐና ዝብል ድማ ክንምልሰሉ ምትእስሳር ትራውማ ንናይ ሓንጎል ፀቕጥን ጭንቀትን ስርዓተ ሽልማትን ብሓንሳብ ስለ ዘንቀሳቕሶ ፅዑቕ ኮይኑ ክስምዐካ ግድን እዩ እዚ ድማ ንወልፊ ዝመስል ሓያል ናይ ስነ ኣእምሮ ምትእስሳር ስለ ዝፈጥር እዩ በኣንጻሩ ፍቅሪ ንስርዓተ ነርቭ ኣብ ክንዲ ዘነቓቕሖ የረጋግኦ ሰላም ይህቦ ዕረፍቲ ይህቦ ስነ ምግባራውን እምነትን ዝተመርኮሰ ኣረኣእያ ከዓ ከም ኣማራፂ ምጥቃም እውን ይከኣል እዩ ዝኾነ ስነ ምግባራዊ ቅርፂ እምነት ሓዊሱ ንኽብሪ ድሕነት ወይ ከዓ ርእሰ ዋጋ ዘጉድል ዝምድናታት ዝድግፍ የለን ናብ ናይ ስነ ኣእምሮ ሓኻይም ይኹን ናብ ናይ እምነት ነገራት ከይድና እዚ ንኽብርኻ ድሕነትካ ርእሰ ዋጋኻ ዘጉድል ዓይነት ርክባት ሳፖርት ኣይገብሩን ከምዚ ዓይነት ዝምድናታት ሳፖርት ዝገብር የለን ዝድግፍ የለን ስለዚ ክንፈልጦም ዘለና ንዑ እዩ ፍቅሪ ምስ ናጽነትን ሓቅን ምክብባርን
تسمع معايا مدنجار ወይ ስምዒታዊ ምርኮ ኣይኮነትን ማለት እዩ ስለዚ ትደነጋገር እናሃለኻ ሰላም ሲኢንክን ሃለኺ ሰላም ሲኢንከን ሃለኻ ኣብ ፍቕሪ እየ ዘለኹ ኣይበሃልን ክትትንፍሰሉ ክትዋግዖ ትደልዮ ነገር ተሃልዩውን ናብ ሳይኮቴራፒስት ክኸውን ይኽእል ናብ ናይ እምነት ኣቦታትኩም ክኸውን ይኽእል ናብ ናይ እምነት ኣሕዋትኩም ክኸውን ይኽእል እቲ ነገራት ኩሉ ግልፅ ኣቢልካ ክርድአኩም ንዝኽእልና ሓቀኛ ኢልኩም እትሓስብዎ ሰባት ትንፍስ ምባል ምውጋዕ እዚ መደምደምታ ክንህወሉ ከለና ምትእስሳር ትራውማን ፍቕርን መብዛሕትኡ ግዜ የደናግሩ እዮም ብመሰረቱ ዝተፈላለየ ተሞክሮታት ይግን ዘለዎ ከምቲ ነጊረኩም ዘለኹ ኣፈላለየ ኣለዎም ይብቃሱ ልጨናነቕ ናትበደልካ ሓበርካ ንክትፀንሕ ዝገብር ህውከት ዘለዎ ጭንቀት ዘለዎ ሰላም ዘይብሉ ደሃለዎ ግን ፍቕሪ ኢልካ ተቐበሎ ነገር ታልዩ ትራውማ ቦንዲንግ ይዝብሃል ማለት እዩ ትራውማ ቦንዲንግ ኣብያተ ማእሰርቲ እንትኸውን ፍቕሪ ግን ሓራ ዘውፅእ እዩ ነዚ ፍልልይ እዚ ምፍላጥ ውድቀት ኣይኮነን ምልክት ዕብየትን ንቕሓትን ሓይልን እዩ ንጹርነት ንፈውሲ ዝወስድ ቀዳማይ ስጉምቲ እዩ ስለዚ መን እየልኩም ንባዕልኹም ሕተቱ ኣበ እየ ዘለኹ ምስ መን እየ ዘለኹ ዘለኹዎ ቦታ ውሑስ ድዩ ዘለኹዎ ሰብ ውሕስነት ደይስምዐኒ ሓደ ግዜ ሕዚ ኣነ ከም ሓፍትኹም ሲ ሰባት ይቐርብ እየ ሰባት ብዝተፈላለየ ነገራት ሰባት ትቐርብ ኢኻና ሓደ ሰባት ውሕስና ከይስምዐኒ ዝገብሩ ሰባት ኣለዉ በቃ ሰላም ንኸይስምዐኒ ዝገብሩ ሰባት ኣለዉ ኣካላዊ መጥቃዕቲ እኮ ለይከውፅሑልካ ይኽእሉ እዮም ግን ድማ ኣሉ ስለዚ ኣነ ምስ ሰብ እዚ ክኸውን ከለኹ ሰላም ኣይስምዐንን ኣነ ምስ ክኸውን ከለኹ ርብሽ ብሽ እየ ዝብል ናበልኩ ባዕለይ ቀስ ብቐስ ዝርሕቖም ሰባት ወይ ድማ ዝነበረ ንርከብ ለቋርፆንና ዝቕንሰሉ ኣጋጣሚታት ሜላታት ይጥቀም እየና ስለዚ ኣብ ምንታይ እየ ዘለኹም ኢልኩም ንባዕልኹም ስጉምቲ ምውሳድ ንቕሕ ምባል ሱልካ ዘለኣለም እናነባዕኻና ኣብ ዘይኮን ሪሌሽንሽፕ ኣትሪኻ ምንባር ከቢድ እዩ ብፍላይ ገና ናብ ፍቕሪ ዘይኣትኹም ሰባት ኩሉ ግዜ ዝብላ እዚኣ እያ ናብ ፍቕሪ ዘይኣትኹም ሰባት ቅድሚ ናብ ፍቕሪ ምእታውኩም መጀመርያ ተቐራረቡ ተፋለጡ ተራኸቡ ብዙሕ ነገር ግበሩ ኣባና ሕዝታ እዩ በቃ ዝኾነ ሰዓት ትፋለጥ ትመቻቸ ከይድካ ትህርስ ብድሕሪኡ ዘሎ ህይወት ከቢድ እዩ ቅድሚ ምንም ዓይነት ርክብ ምጅማርና ግን ነቶም ሰባት ከይድና መቀራረብ ኣብ ፀው ዝበለ ቦታ በይኑኻ ኣብ ትኾነሉ ዘይኮነስ ኣብ ማንም ቦታ እውን ኮፍ ኢልካ ነገራቶም ምርኣይ ምስተውዓል ገለታት ከድልየና እዩ ማለት እዩ ስለዚ ብዛዕባ ትራውማ ቦንዲንግ ክሳብ ሕዚ ብዙሓት ፕሮግራማት ሰሪሐ ስለ ዝኾንኩ ኣትኹም ስምዕዎ ኢኹም ንሎሚ ግን ኣብዚ ወዲእ ኣለኹ ኣብ ቀጻሊ ብኻሊእ ዛዕባ ክሳብ ንራኸብ ኣብ ዘለኹም ኩሉ ሰላም ንዓኹም ይኹን ሚድያና ሳብስክራይብ ላይክ ሼር ግበሩ ሰላም